ሰላም ዝኸበርኩምን ዝኸበርክንን ተኸታተልቲ መደባትና። ንሎሚ ኣብ ፍሉይ መደብና መቐጸልታ ናይ ንኡስ ዞባ ቅሮራ ዝተኻየደ ዑደት፣ ንሎሚ ድማ ምስ ሓላፊ ሕርሻ ንኡስ ዞባ ቅሮራ ኣቶ ኣደም ሳልሕ ዝተገብረ ቃለ መሕትት ሒዝናልኩም ቀሪብና ኣሎና። ኣቐዲምና ንምክትታልኩም ብኽብሪ እናዓደምና፣ ኣዳላዊ እዚ መደብ ግርማይ መንግስቱ እዩ። ሰናይ ምክትታል። ሕራይ ሓላፊ ሕርሻ ንኡስ ዞባ ቅሮራ ኣቶ ኣደም ሳልሕ፣ ብመጀመርያ ብስም ሚኒስትሪ ዜና፣ ክፍሊ ሬድዮን ጋዜጣ ሓዳስ ኤርትራን ነመስግነካ። ብምቕጻል ድሕረ ባይታ ሕርሻ እዚ ንኡስ ዞባ ቅሮራ ክንደይ ሄክታር ይኸውን? እትዘርእዎ ዓይነትን ኣእካልን እተልምዕዎ ሓፈሻዊ መእተዊ ክትህበና። ክብረት ይሃበለይ። እቲ ንኡስ ዞባ ቅሮራ ኣብ ክልተ ክራማት ኣለዉ። ዝበዝሕ ሕጂ ኣብ ክራማት ባሕሪ ኢና ንዘርኢ። ስፍሓት ናይ እቲ መሬት ሕርሻ እንተሪኢኻ ኣብቲ ንኡስ ዞባ ዳርጋ 31,000 ሄክታር ኣሎ ማለት እዩ። ካብዚ እቲ 5,000 ብጀዲድ ዝሰተ እዩ። እቲ ካሊእ እቲ ዝተረፈ 25,500 ዝኸውን ከዓ እዚ ብሽሙ ማይ ናይ ላዕሊ ዝሰተ እዩ ማለት እዩ። ዝናብ ላዕሊ እዩ ማለት እዩ። እቲ ዓይነት ኣተሓራርሳ ናቶም ከዓ ብሰሉካ እዩ። ዝበዝሕ ብሰሉካ እዩ ይሕረስ። ካሊእ ምስዚ ትርኢ ከለኻ ኩሉ እቲ መሬት ናይ ድበት ስለ ዝኾነ ከዓ ብኣብዑር ወይ ብኣግማል ክሳብ ሕጂ ዝተፈተነ የብሉን ማለት እዩ። እንታይ እንታይ ዝራእቲ ዓይነት ትዘርኡ? እቲ ዓይነት ደረጃ ብልቱግ ኢና ንዘርእ ኣብዚ። ብልቱግ እዩ ዝረአ ዘሎ ክሳብ ሕጂ። ማሸላ፣ ጦት ገለ የብሉን ማለት እዩ። ካልእ ፍረታት ከ እንታይ ኣሎ? ፍረታት ኣብዚ ከባቢ ኣሕምልቲ ኣለና። ኣሕምልቲ ጀራዲን ኣሎ ኣብዚ። 45 ሄክታር ብሞቶረ ዝሰተ ኣለና። 13 ጃርዲን ናይ ፈልከት ናይ ላዕሊ ከዓ ብማይ ናይ ዛራ ብካናል ዝሰተ ኣለና ማለት እዩ። ኣሕምልቲ ኢና ነብል ኣብኡ ጉዕ በርበረ ኣሎ፣ ኮመዴሮ፣ ሙሉክያ፣ ባምያ፣ ሽጉርቲ፣ እዚአን ዝኣመሰለ ኣብዚ ከባቢ ዝነብር። እዚአን ከዓ ካብ ወርሒ 9 ጀሚረን ክሳብ ወርሒ 5 እዩ። ድሕሪ ወርሒ 6፣ ወርሒ 7 ሙቐት ዝኾነ ነገር ብጀካ ሙሉክያ ግን ኣብቲ ሙቐት ሙሉክያ ኢና ነብል። እቲ ካልእ ፍርያት ካብ ወርሒ 9 ክሳብ ወርሒ 5 እዩ። ዝናብ ጉዳይ ናይ ዝናብ ብጀካ እቲ ናይ መልዕት ናይ 5,000 ሄክታር ንብል ዘለና እቲ ካሊእ እቲ ዓመት ዓመት ምሽሙ ኣለዉ፣ ኣታዊ ኣለዉ። ምክንያቱ እቲ ማይ ኩሉ ግዜ ኣብቲ ሩባ ስለ ዝሓልፍ ማለት እዩ። ግን እዚ መከላከሊ ውሒድ ኢና ነብል። ሕጂ ሎሚ ዘበን ካብ ወርሒ 2 ጀሚርና ክሳብ እዚ ወርሒ 4 ዝሓለፈ እቲ መዋእለ ውሒድ ሰሪሕናዮ። ሕጂ ዳርጋ ሽዱሽተ ግዜ ማይ ኣቲና ኣለና ማለት እዩ። ሕጂ ከዓ ሓሪሶም ሕጂ ጀማሚሮም ኣለዉ ማለት እዩ። ምጅማር እዩ ዘሎ። ኣብ ጥሪት ዝምልከት እንታይ ዓይነት ጥሪት ኣለኩም? ጥሪት ኣብዚ ጤለ በጊዕ ኣለና። ዳርጋ ርብዒ ሚልዮን ዝኸውን ጤለ በጊዕ ኣሎ ኣብዚ ንኡስ ዞባ። እዘን ኣጣል ኣባጊዕ እየን። ካልእ ኣግማል ኣሎ። ኣግማል ዳርጋ 10,000 ኣሎ ኣብዚ ንኡስ ዞባ። መጥዓኒ እንተ ሪኢኻ ከዓ ክሳብ 2,000 ኣሎ ማለት እዩ። እቲ መጥናዕቲ ናይ ክታበት ንገብሮ ኢና እምበር፣ እቲ ናይ ጥሪት ክታበት ንገብረለን ብኡ ኢና እምበር ልዕሊኡ ከማን ክዘይድ ይኽእል እዩ ማለት እዩ። ኣቶ ኣደም፣ ኣብ ምትካል ኣግራብን ኣብዚ ንኡስ ዞባ እንታይ ሓበሬታ ኣለካ? ኣብዚ ንኡስ ዞባ እዚ እንታይ ዓይነት ኣግራብ ኢኹም ትተኽሉ? ግዳም ምግራብ ዳርጋ ሓንቲ ንእሽተይ መደበር ፈልሲ ኣብዚ ኣለና። ብኣ ጌርና ነዘን ከተማ ኣብያተ ትምህርቲ፣ ሕክምና፣ ኣብያተ ጽሕፈትን ከምኡ ድማ ኣብቲ ቤት ጽሕፈትና ዳርጋ ንገርብ ኢና። ሕጂ ካብቲ ወርሒ 10 ጀሚርና ኣለና እውን ሕጂ ኣሎ። ክትርእዩ ትኽእሉ ኢኹም ማለት እዩ። ካብኡ ክሳብ ወርሒ 4 ዘሎ ግዜ ኣፍልስ ኢና ማለት እዩ። ድሕሪኡ ግን ሙቐት ስለ ዝኾነ ግዜ ምሽማይ ኢና ማለት እዩ። እዚ በቃ ህዝቢ እቲ ምግቢ ስራሕ ኢና ነብሎ ወይ ዝካየድ። እቲ ዓይነት ገረብ ሕጂ ለይሙን ንገብር ኣብዚኣ፣ ዘይቱን ኣሎ። እዘን ኣካሻ ዝበሃላ ናይ ጥሪት ምግቢ ዝኾና ኣለዋ ኣግራብ። መበቆል ኣግያብ በዓል ጋባ ኣሎ። እዘን እየን ኣብአን ኣተኪና ንሰርሕ ማለት እዩ። ኣብዚ ንኡስ ዞባ ሕርሻዊ ንጥፈታት ዝስተ ማይ ዝምልከት እንታይ ንጥፈታት ተካይዱ ኣለኹም? ንዲጋ ዝምልከት ከ እንታይ ኢኹም ትገብሩ ዘለኹም? ገና ሕጂ ኣብ ሓሙሽተ ቦታታት መጽናዕቲ ተገይሩ ኣሎ። ካብተን ሓሙሽተ ቦታታት እተን ክልተ ክሰርሓ ንብረተን ኩሉ ተዳልዩ መጺኡ ኣሎ ማለት እዩ። ሓንቲ ኣብዚ ናይ ጨንዒ ንብላ ዘለና ምምሕዳር ከባቢ ሻካ ትርከብ። ሓንቲ ከኣ በቲ ናይ ተቤሕ ምምሕዳር ከባቢ ኢዘጠሮብ። እዘን ሕጂ ናይ ኢዘጠሮብ ንብረት ዳርጋ 200 ኩንታል ሲሚንቶ ኣብጺሕና ኣለና። ግን ሕጂ እቲ ጉዳይ ዘሎ ናይ ማይ ተመላሊሱ ሕጂ ኣብዚ ግዜ እዚ፣ እዛ ሰሙን እዚኣ እቲ መገዲ ስለ ዝተበላሸ፣ ኣብ ቁሩብ ንጸበየን ኣለና እምበር፣ እተን ካልኦት እውን ክነደይበን ኢና ማለት እዩ። እዚኣ ናብዚኣ ቀረባ ዘላ 6 ኪሎ ሜትር ርሒቓ ትርከብ ካብዚኣ ከተማ። ንሳ እውን ሕጂ ዳርጋ መሰረት ምስ በጻሕና፣ እቲ ማይ ውሕጅ ቀጻሊ ስለ ዝወረደ፣ ቁሩብ ዕንቅፋት ገይሩና ኣሎ፣ ጠጠው ኢልና ኣለና ንግዜኡ ማለት እዩ። ክሳብ እቲ ማይ ሓደ ኣንፈት ይህበና ማለት እዩ። እምበር ኣብዚ ክልተ ክሰርሓ እየን፣ ዳርጋ እተን ካልኦት እውን ተሪፈን ዘለዋ ኣብ ሪጋ ተሰሪዐን ኣለዋ። ኣብዚ ንኡስ ዞባ ዝርከቡ ሓረስቶት ካባኹም እንታይ ስልጠናታትን ሓበሬታን ይረኽቡ? ወይ ከኣ ንሓረስቶት እንታይ ስልጠናታትን ሓበሬታን ትምህርትን ትህብዎም ኣለኹም? እዚ ብስፍሕ ብዝበለ መግለጺ ክትበና። ሚኒስትሪ ሕርሻ ሓደ እቲ ስራሕ ምግቢ ቀጻሊ እዩ ዘሎ። ካልኣይት ንምግቢ እንስሳ ዝሓለፈት ዓመት ምግቢ እንስሳ መጺኡ ነይሩ። ሕጂ እውን ዳርጋ ኣብዘን ክልተ መዓልቲ ተበጊሱ ኣሎ፣ መጸና እዩ ማለት እዩ። ስለዚ ኣብ ምግቢ እንስሳ ይኹን ኣብ ምግቢ ሰብ ይዋሳእ ኣሎ ማለት እዩ። ሓረስቶት ሓደ ነቶም ናይ ጀራዲን ብዛዕባ እቲ ጸረ ባልዕ፣ ብዛዕባ እቲ መድሃኒት ናይ እንስሳ ኣብ ዕዳጋ ተዘርጊሑ ዝርከብ ዘሎ፣ ካልእ ዝኾነ መድሃኒት ብጀካ ኣፍልጦ ናይ ክኢላ ንግራት ከይነስንሱ ከይነጽጉ ምክሪታት ይወሃቦም እዩ ማለት እዩ። ካልእ ዓይነት ድኩዒ ከመይ ገይሮም ክጥቀሙ ከም ዘሎ ንሓብሮም ኢና። ካልእ ዓይነት ዘርእቲ ኸዓ ከምኡ እንታይ ኢና ዘንብሎም። ሕራይ ኣቶ ኣድም፣ እዚ ብሓረስቶት ኣብዚ ንኡስ ዞባ ዝፈሪ ፍረታትን ኣሕምልትን ናበየናይ ዕዳጋ እዩ ዝለኣኽ? ኣብ ምርግጋእ ዕዳጋኸ እንታይ ረብሓ ኣለዎ? ብዛዕባ እዚ እንታይ መብርሂ ትበና? ጉዕ በርበረ ኣስመራ እዩ። ካብዚኣ ጽዒኖሞ ይኸይድ። እቲ ኮመዶረን እቲ ካልእ ከኣ እዛ ከመይ እዚኣ ንእሽቶ ዞባ ምስ ኣኸሉ ናብ ቀሮራ ሱዳን እውን ይሰዱ እዮም። ናብ ኣግራ ይሰዱ እዮም። ሓንሳብ ከኣ ናብ ኣዶብሓ ይሰዱ እዮም። ቁሩብ ናይ ትራንስፖርት ጥፍኣት ኣለዎም። ብኣግማል እዩ እቲ ዘብል ብጀካ እቶም ናይ ቀሮራ እምበር ፍርያቶም ክሳብ ሕጂ ደሓን እዩ ዘሎ። ሕራይ ኣቶ ኣደም ሓላፊ ሕርሻ ንኡስ ዞባ ቀሮራ፣ ብዛዕባ ኣተሓሕዛ ጥሪትን ኣብዚ ንኡስ ዞባኹም ብኸመይ ኩነታት ከም ዘሎ እንተትገልጸልና። እዋ፣ ሕጂ፣ ኣብዚ ሕጂ ንሕና ኣብ ዞብ ስለ ዘለና፣ ኩሉ ግዜ ከኣ ጥሪት፣ ሕማማት ከኣ ዘጋጥም እዩ። ሕጂ ዝሓለፈት ዓመት ሕማም ናይ ኣግማል ተራእዩ ነይሩ። ልክዕ ብሱዳን መጺኡ እቲ ሕማም ኣግማል ናይ ራሻይዳ ሒዞም ኣብዚ ከባቢ ሓስመት ኣብኡ ተራእዮም ብብዝሒ ኣግማል መይተን ማለት እዩ። ኣብኡ ምስ ከድና ኸኣ መርመራ ደም ወሲድና ኣስመራ ከይዱ። ድሕሪኡ እቲ ሕማም ዳርጋ ተፈሊጡ ብጉዕዞ ዝመጽእ ሕማም እዩ። ሕጂ ዝበዝሓ እተን ንመሻሪፍ ኢለን ካብ ናቕፋ ናብ ቀሮራ ዝኸዳ ናበን እየን ኣተኪሩ ነይሩ እቲ ሕማም። ድሕሪኡ ናብቲ ከባቢ ዘለዋ እንታይ ጌርና ኣግማል ከይከዳ ወይ ነቲ ሓረስታይ ከኣ እንዳሓበርና ከዳ እቲ ባዕሎም ጠጠው ምስ ኣበሉ እቲ ሕማም ጠጠው ክብል ክኢሉ ማለት እዩ። ኣብዚ ሎሚ ዘበን 2021 ግን ክሳብ ሕጂ ዝኾነ ዝተረኣየ ሕማማት የለን ማለት እዩ። ናይ ጸረ በጊዕ እንተሪእና ገለ ገለ ሕማማት ኣሎ። ካብኡ ዝመጽኣና ኣሎ፣ ናባና እውን ዝኸዶም ኣይስኣን እዩ ማለት እዩ። እቲ ናይ ምሽሙ ግን ነቲ ሓረስታይ ንሕና ከመይ ጌርና ነረዱ፣ በስ፣ ንጥሪት ሕማማት እንተሎ ኣብቲ ከባቢኦም ጥንቅቕ ክብሎ፣ እቲ ኣፍልጦ ብዛዕባ እቲ ሕማም ኣብቲ ከባቢ ዘሎ ከኣ ኣስተምህሮ ንህቦም ማለት እዩ። ኣብቲ ውሽጦም ከኣ ስካውት ንሕና ዘመሃርናዮም ኣሎ። ከይዶም ንዕኦም ነቶም ሓረስቶት የረድዎም ማለት እዩ። ዝኾነ ሕማም ወይ ዝኾነ ምልክት እንተሪኦም ከኣ ቀልጢፎም ሓበሬታ ይህቡ። ንሕና እውን ብኣግማል ድዩ ብገለ ድዩ ኪድና እቲ ከባቢ ርኢና እተን ሕማም ቼክ ንገብረን ማለት እዩ። ሕጂ እዛ ናይ ገመል ተቆጻጺርኩም ማለት እዩ ሕማም? ሕማም ገመል ናይ ኣብዛ 2023 ዳርጋ ተቆጻጺርና ኣለና ክንብል ንኽእል ኢና። ምኽንያቱ ዝተረኣየ ዝኾነ ኣውትብሬክ ዝተረኣየ ነገር የለን ማለት እዩ። ከባቢ እዚ ዘይቱን በጣም ቀደም ዝረኣየሉ ዝነበረ ከባቢ እዩ። ብወገንኩም ኣንበጣ ቀንዲ መፋረዪ ናይ ኣንበጣ ኣብዚ ከባቢና እዩ ማለት እዩ። ሕጂ ኣንበጣ ከዓ ምስቲ ናይ ክረማት እዩ ዘብል። ክረማት እንተፀበቐ ኣንበጣ እውን ናይ ግድን ኣሎ ማለት ምሳኻ ኣሎ ማለት እዩ። ሕጂ ዝሓለፈት ዓመት ኣብ ወርሒ 2 ጀሚሩ ኣብዚ ከባቢ ገላሳግላ ሃዳሪት ንብሎ ኣብዚ ደቡባዊ ሸነክ ናይ ማይመት ዘሎ ብኡ ጀሚሩ ማለት እዩ። ሕጂ ኣብ ግዜ ሙቐት ስለ ዝጀመረ ንምፅራጉ ንምስሑ ኣፀጊሙና። ወርሒ 7፣ ወርሒ 8፣ ወርሒ 6፣ ወርሒ 7 ኣብኡ ሽዑ ከዓ መድሃኒት ክትነጥግ ገለ ክትብል ሽወያ መራ ኣድካሚ እዩ። ግን ኢናይና እቲ ከም ኣብ ትሕቲ ቁፅፅርና ኣቲናዮ ማለት እዩ። ሕጂ እንታይ ንገብር? ኣብዚ ከባቢ ሓደ ስካውት ኣለና። ኣብቲ ከባቢ ገላጉል ማይ እንተረበ ቀልጢፉ ሓበሬታ ይህበና። እዛ ሓበሬታ ምስ ኣተና ዕለት ክንደይ እያ እታ ማይ ሃሪማ ዘላ እዛ ከባቢ እዚኣ ምክትታል ተድልያ ማለት እዩ። ክትታል ንገብረላ ድሕሪ 15 መዓልቲ እዩ፣ ድሕሪ 3 ሰሙን እዩ ንኸዳ። ሓበሬታ ካብዚኣ ንሕልፍ ማለት እዩ። ልክዕ እቲ ሓበሬታ ናይ ማይ ምስ ኣተና ማለት እዩ። ከምዚ ዝኣመሰለ ቦታ ማይ ሃሪሙ ኣሎ ንብል። ሓበሬታ ንዞባ ንህበ፣ ንዞባ ንማእኸላይ ቤት ፅሕፈት። ድሕሪ 2 ሰሙን ንሶም ከዓ ኮላላ ብመካይን ገይሮም ይመፁ፣ ኮላላ ይገብሩ፣ ይፈትሹ ማለት እዩ። ሕጂ እውን እቲ ማይ ምስ ሃረመ ከዓ ምክትታል ናይ ኮላላ ኣለና ማለት እዩ። ድሕሪኡ ኣብቲ ከባቢ እቶም ስካውት ኣለዉ፣ ካብቶም ሓረስቶት ዘለዉ እናተኸታተሉ ዝኾነ ነገር እንተመፅኣ ከዓ ሓበሬታ ይህቡ። ቀልጢፎም ከዓ ቀልጢፍና ንሕና እውን ሻዕሻዕ ምስ መፀታና ንላዕሊ ንሓብር። ንሶም ከዓ ከይደንጉ ቀልጢፎም መፂኦም ኮላላ ይገብሩ ማለት እዩ። እዛ ናይ ማይ ምስ ናይ ኣንበጣ እንታይ ምትእስሳር ኣለዎ? ብኸመይ? ማይ ሕጂ ማይ እንተሎ ኣንበጣ ኣሎ ማለት እዩ። ሓንቲ ኣንበጣ ማይ እንተረኺባ ክትውልድ ትኽእል እያ እምበር፣ እጠፍ እምበር ማይ እንተረኸበት ዋላ ሓንቲ ክትገብር ኣይትኽእልን እያ ማለት እዩ። ሕጂ እቲ ምስፋይ ድዩ? ሕጂ እቲ ማይ ምስ ወቕዐ ድዩ? ማይ፣ በቃ እሱ ሕጂ ማይ ምስ ረኸበት እያ እኮ ትሸትል። እዚኣ ጭራ፣ እዋ፣ እቲ ሑፃ ሓደ 10 ሰንቲሜተር ንታሕቲ ገጡ ማይ እንተረኺባ ጠዋሊ ክትወፅእ ትኽእል እያ ማለት እዩ። ጉዳይ ናይ ማይ ብሕጫ ከምኡ ከዓ ሓዛእቲ ኣብዚ ንኡስ ዞባ። ሕዛእቲ ፍሉይ ሕዛእቲ ዝሓዝናዮ የብልናን ኣብዚ ንኡስ ዞባና። ምስቲ ናይ ገላጉል፣ ምስቲ ሳብ ሕጂ ሓዝአ ቦታ የብልናን። ግን ሎሚ ዘበን በቲ ሃረመ ማይ ፅቡቅ ክራማት ሓሊፉ ማለት እዩ። ጥሪት ክሳብ ሕጂ ፅቡቅ ኩነታት ኣለዋ ማለት እዩ። ዝኾነ ሕማማት ኣይተረኣየን፣ ዝኾነ ጥሜት ከማን ኣይተረኣየን እዩ ዘሎ። ክሳብ ሕጂ። ሕጂ እውን ፅቡቅ ከለዋ፣ ሕጂ እውን እቲ ማይ ቀፂሉ ኣሎ ማለት እዩ። ሕጂ ተስፋታት ኣለዉ ማለት እዩ፣ ኩሉ ግዜ። ሕራይ ኣቶ ኣድም፣ እዚ ኣብዚ ቀውዒ ዝሃርም ዘሎ ማይ ኣባኻትኩም እንታይ ጽልዋ ኣለዎ? እዚ ዝሃርም ዘሎ ማይ ከ ንቡር ድዩ ኣብዚ ዞባ እዚ? እዋ፣ ሕጂ 7 ዓመታት ብዘይ ማይ እውን ዝገበርናዮ ኣሎ ማለት እዩ። ማይ ከይወቅዐ። ሕጂ ዓሚ ከዓ ንፅበይ ዘይነበርና፣ እቲ ሕርሻ ምስ ሓለፈ ዘይንፅበይ ማይ መፅዩ። ወርሒ 4፣ ወርሒ 5 ዘይትፅበይ ማይ እዚ ከባቢ ወቂዑ። ምናልባት ኣብዚ ሳዕሪ ነቂፁ መገዲ ኢኹም ክትሪኡ ትኽእሉ ኢኹም። ነቂፁ ዛት ሕጂ እዚ ሳዕሪ ሕጂ ነቅፅ ኣሎ። እዚ ገላጉል ኩሉ መዓት ሳዕሪ ነይሩ። ሕጂ ጥሪት በረ ፀሚኣ እንከሎ ሳዕሪ ምስ ረኸበ ኣብ ፅቡቅ ደረጃታት ነይሩ ማለት እዩ። ሕጂ እውን ኣይፍለጥን እዩ ኣብዚ ገላጉል። ሓንሳብ ይመፃካ፣ ክመፅእ እዩ ፅበ ዘይመፀሉ ግዜ ኣሎ። ከረምቲ ሓሊፋ ሕጂ ሓንቲ የለን ኢልካ ከዓ ክትፅበያ ማይ መሊሱ ይወቅዕ ማለት እዩ፣ ይሃርም ማለት እዩ። ብዛዕባ እቲ ናይ ሕርሻዊ ኩነታት እንተሪእካ ግን እቲ ናይ መልኤት ኢና ንብሉ ወይ ሓብል ቀጢን ኣሎ እቲ ዶብ ናትና። እዚአን እየን እተን ክልተ ናይ ሕርሻ ናይ ውሒድ እየን። እዘን ዓመት ኣየቋርፃን እየን። ሕጂ ዝሓለፈት ዓመት እዚ ናይ ስራሕ ናይ መግቢ ናይ ሚኒስትሪ ሕርሻ ምስ ጀመረ ብኡ ኣብኡ ክስራሕ ኣለዎ ኢልና መደብ ኣውፂእና። ሕጂ በቲ ዘውፀናዮ መደብ መሰረት ከዓ ሎሚ ዘበን ማይ ፅቡቅ ዓሚ ቁሩብ ኣስቲና፣ ቁሩብ እክሊ ረኺብና፣ ቃንጫ ረኺብና። ሎሚ ዘበን ግን ዓቢ ተስፋ ኣለና ማለት እዩ። ማይ ሙሉእ ሽዱሽተ ሸውዓተ ግዜ ማይ ኣትዩ ስለ ዘሎ ኣብቲ ሕርሻ፣ እንሻኣላህ ተስፋ ዓቢ ኣለና። እዚ ገማግም ናይ ኤርትራ፣ ከምቲ ሚኒስትሪ ሕርሻ ዝብሎ ማለት እዩ፣ ምቹእ እዩ ንሕርሻ ናይ ተምሪ። ሚኒስትሪ ሕርሻ ከዓ ዓብዪ ፕሮግራም ኣሎ። ኤርትራስ ካብተን ተምሪ ዘፍርያ ሃገራት፣ ንውሽጢ ሃገር ጥራይ ዘይኮነ ዋላ ንሰደድ እውን ትሓስብ እያ። ኣብዚ ንኡስ ዞባ ብዛዕባ ሕርሻ ተምሪ እንታይ ተገይሩ፣ እንታይ ይሕሰብ ኣሎ? ዋላ እቲ መጽናዕቲ ተገይሩ ኣሎ። ሕጂ ቀንዲ እንታይ ዝውስኑ ኸ እዞም ናይ ጀራዲን ዘለዎም፣ እሶም እዮም ናብኦም ገስጋስ ንገብር ዘለና። እሶም ጀማሚሮም ኣለዉ ምጅማሩ። ኣበይ ቦታ? ኣብዚ ሩባ ጀማሚሮም ኣለዉ። ግን ሕጂ እንታይ እዩ? ሩባ እንታይ ይበሃል? ሩባ ኸልከት እዩ። ሕጂ ኣቲ ምጅማር ኣሎ፣ እቲ ስራሕ ኣሎ፣ ቦታ ኣሎ ማለት እዩ። ግን እቲ ጸገም እንታይ ኣሎ? ክሳብ ሕጂ እቲ ምምጻእ ነቲ ናይ ተምሪ እዩ ዘሎ። ምናልባት ኣብቲ ከባቢና ዞባ ተዘርጊሑ ኣሎ። ንሕና እውን ሕጂ ብሕጂ ኢና ምስቲ ክራማትና ምስቲ ሽምና ስለ ዝነብል ብሕጂ ግን ነጥፍኦም ኣለና ማለት እዩ። ካልእ፣ እዚ ናይ መድሕን ተካይዶ ዘለኹም፣ እዚ ናይ መልዒ፣ እንታይ ተስፍኡ ካብቲ ከባቢ ከመይ ክረብሕ እዩ ዝካየድ ዘሎ? እቲ ወፈራ፣ እቲ ሕርሻ ዝካየድ ዘሎ? እዋ፣ እዋ፣ ሕጂ እቲ ናይ መልዒት ሕርሻ እንተሪኢኻዮ፣ መልዒት ካብ ናቕፋ ዝመፁ ሓረስቶት እዩ ዝሕረስ። ዝበዝሐ ከባቢ ናቕፋ፣ እቲ መልዒት ትበሃል ካብ ቀደማ ካብ ናቕፋ ትእቱ ሮራ ሓባብ ናቕፋ ናቶም እያ። ካብኡ መፂኦም ዝሓርሱ ዝነበሩ እዮም ማለት እዩ። ገለ ክፋል፣ ውሑድ ክፋል ናይ ንኡስ ዞባ እዩ ሓዊስካ ማለት እዩ። ሕጂ እውን፣ ሕጂ እንታይ ጸገም ኣለዎ? ናቕፋ ርሒቖምና። ጉልበት ካልእ ይሓግዙና። ናይ ሓገዝ ናይ መሽነሪ ከዓ ክሳብ ሕጂ ዝተበፅሐ ነገር የለን። ከም ሕቶ ንሓትት ኣለና፣ ግን ክሳብ ሕጂ ዝሰለጠ የለን። ሕጂ ሕርሻ ኩሉ ግዜ ኣብቲ ጥቕኡ ኮንካ ኢኻ ትዋስኣሉ እምበር፣ ኣብ ርሑቕ ኮንካ ዋላ ሓንቲ ክትገብረሉ ኣይትኽእልን ኢኻ። ውሒጅ ይሓልፈካ፣ ማይ ክትጠስተ ዝግብኣካ ኣይጠስተን ኢኻ። ብዙሕ እዩ ዘሎ እቲ ናይ ምሽው እምበር፣ ናይ መልዒት፣ ግዘፍ ንኡስ ዞባና፣ ንኡስ ዞባና ኸ ንምሉእ ዞባ ግዘፍ ንሃገር ትከውን እያ። ምክንያቱም ቅድሚ ሕጂ ተፃንዐ ቦታ እዩ። እዚ ውሓይት ኩሉ ካብ ዓግራዕ ጀሚርካ፣ እዚ ጎቦታት ኩሉ እዚ ውርድ ውሓይት ይወስድ እዩ ዘሎ። ሕጂ ሃብታም መሬት እዩ። በስ እንታይ የድሊ? ተኸታቲልካ ከመይ ጌርካ እቲ ጀሪፍ ሰርሒካ ማይ ተእቱ እያ እቲ ዕላማ እያ እምበር፣ ንኡስ ዞባና ኣክፍያ ካልእ ዝኸውን መሬት እዩ ማለት እዩ። ስቡሕ መሬት እዩ። ካብ 1 ሄክታር ኣትሊስት፣ 40 50 ሄክታር፣ ኩንታል ክትሓፍስ ትኽእል ኢኻ። እቲ ዝጸንሐና መጽናዕቲ ማለት እዩ። ሕራይ ኣቶ ኣደም ሳልሕ፣ ኣብ መወዳእታ ናይዚ ክንገብሮ ዝጸናሕና ቃለ መጠይቕ፣ ንሓረስቶት ንኡስ ዞባ ቃሩራ እተመሓላልፎ መልእኽቲ ወይ ለበዋ እንተሎ ዕድል ክንበካ። ሕጂ እቲ ቀንዲ፣ ናብ ሕርሻ ገጽካ ናይ ወይ ናብ ምዕባለ ትኸይድ እንተኾንካ፣ ጠንራፈ የድልየካ እዩ። ሓደ ህዝቢ እንተተጠንሪፉ ዝኾነ ሰብ 10 ገዛ ብሓንሳብ እንተተጠንሪፈን ከድምዓ ይኽእላ እየን ማለት እዩ። 10 ገዛ ኣብ 10 ቦታ እንተኾነ፣ ወላ ሓንቲ ክተድምዕ ትኽእል እያ። ሕጂ ኣነ እንታይ ዝብሎ ዘሊ፣ ሓደ እቲ ህዝቢ ክእከብ ከም ዘለዎ፣ ሕጂ ዋላ እተን ጥሪት ምስ ሕርሻ ዝኸይድ እዩ። ሓደ ዓዲ ተኣኪቡ ጥሪቱ ገዲፉ ማለት ኣይኮነን። ጥሪት ብጋሳ ከዳ፣ ብካልእ ከዳ፣ ግን እቲ ዓዲ ክጥንረፍ ኣለዎ። ጥንራፌታት ንዓድታት ክህሉ ኣለዎ። ጥንራፈ ንዓዲ እንተሎ ንኩሉ ስራሕ ምቹእ ክኸውነልካ ይኽእል እዩ። ንስራሕ ክትቆጻጸር፣ ንትህቦም ከማን እንተተጠንሪፎም፣ ምቹእ ባይታ ከተጣዕጣሎም ትኽእል ኢኻ። ጥንራፈ እንተየለ ዝኾነ ነገር የለን። ሕጂ መዓት ዝዓበ፣ ካብ ዝዓበ ሽግርና እንታይ ጥንራፈ እዩ። እቲ ህዝቢ ኣሎ። ሓደ በቲ ቸንጭሮ ዝኸውን፣ ሓደ በቲ ገልጎል ይኸውን፣ ሓደ በቲ ይኸውን። ዋላ ንማይ ኣይረኽቦን እዮም። እቲ ምግቢ ከማን ከም ድላዩ ይበጽሖም እዩ። ከም ድላይካ ከማን ክትኣክቦም ኣይትኽእልን ኢኻ። ክትኣልምዕ ከማን ኣይትኽእልን ኢኻ። ሕጂ ጥንራፈ እንተሎ ሕርሻ፣ ሕርሻ ንቅድሚት ክኸይድ ይኽእል እዩ ማለት እዩ። ጥንራፈ እንተየሎ ግን ዋላ ሓንቲ ትገብሮ ነገር የብልካን። ሕራይ ኣቶ ኣደም ሳልሕ፣ ሓላፊ ሕርሻ ንኡስ ዞባ ቃሩራ፣ ስለቲ ዝሃብካና ሓበሬታ ሕርሻ ናይዚ ንኡስ ዞባ ብስም ሰማዕቲ ድምፂ ሓፋሽ ክነመስግነካ ንደሊ። የቐንየልና። ኣብ ካልእ እዋን ብተመሳሳሊ ክሳብ ንራኸብ የቐንየልና። ሰላም። ዝኸበርኩምን ዝኸበርክንን ሰማዕትና፣ ንሎሚ ብዛዕባ ንጥፈታት ሕርሻ ንኡስ ዞባ ቅሮራ ኣዳሊናልኩም ዝነበርና ፍሉይ መደብ ኣብዚ ተዛዚሙ ኣሎ። ኣብ ዝቕጽል ብፍሉይ ትሕዝቶ ክሳብ እንራኸብ ስለ ምክትታልኩም ኣዚና ነመስግን። ሰሰናዩ።